ود حمرا غايكونكون سبديخا تفنقلاي إلوم مسحتتني لساني كساب زلقام دنجيص فريحون كبده مستحاوس كميله سبين نابلكو خم تماغوتكو يفلطنن بوغتيون اداو قتلتي اب كسادكا سيف ጨቢጠን ان حنحنال كان كلواز مسل قال صعرموت كيكون يقرن ويلي ازي قال صعرموت سبنتسي ايرسعنا لينا مغايز تعالمين تبلو كوي فلطن الله حانساس اندبت كوندورت تسدلو سبنت بمنصر حانتيت زيت لوت هبي ياو كم زخونه تحسب بمخال نسغيات زلامده بحري خوينو يبل نابطنتن ابغل قبول اي زمناونتن دحرت زغعاز غزيون تري حدا سب بسنكي زرئي وي دما جين استفطرو አካላዊ ፍሉይነታት ወድ ሰብ ጥራሕ ሰብነቱ ተደግፉን ትርኡን ካብ ልብ ይሐዝን እዚ ሕቶ ግን ብዙሕ ድንግርግር ዝብል ነገር አሎ ከም ስፍሓት ሓንቲ ሬክታንግል ብትርብዒት ሜትር እንተዝግለጽ ህይወት ክንደይ መቀለለት እዚ ዓለም እንካብ እኽለ ማይ ቅንዕና ዝሐሳብ ክትጸግብ ዘይምኻላ ወላዳ ኸሞት ሕጹይ ዓዊልካ ዘይንገር ይኹንና እምበር ተስፋ ምቁራጽ ሃለዋትካ መቅዳም ከም ዝኾነ ብዙሕ ነጊራያ ግን ከዓ ብዙሓት ሕቶሃት ክሕተትሉ መሰረት ነቲ ሰባቲና ዝብል ስነ ሐሳብ ሓቅን ሓሶትን ካብ መሰለ ክሕተት ይዘሉ ሕቶ ሓደ ሰብ ዲኻ ተፈናቀላይ ሎም ገና ወዲ ዕስራታት ከለኹ እቶም ኣብ ገድሊ ትግራይ ዘሕለፍኮም ግዜታት ከምዙ ትማሊ ዝኾኑ መሲሉና ሓሰብኩዎምስ ካብ ምዕራብን ካብ ዝወጽእ ግን ኣማይት ዓማውት ዝገበርኩ መሲሉ ዝስማዓኒ ማቱሳላ ኮይነ ግድለይ ምስ ተፈጥሮን ካብ ዝኸውን ድሓር ምስ ግዜውን ተጻሪኤ ተሓናፊጠ ሕቶ ተሓቲተ ሰብዲኻ ተፈናቀላይ እሞ ፀሓይ ኣብ ቅርቅርተ ሰማይ ዘብርቕ ግዜ ዳበይር የፈልጥ ስራሕ ሰብከ ባህሪው ከመይከ እንደደን ንኽተርፍ ይኽእል ወልዓ ከለኹ ስለ ቁልዕነት ከውግዕ ዝጀመርኩ ሰብ ተዘክሮቱ ኣብ ማዕሙቕ ናጽነትን ሕንቃቕን ኣቲወ ንሓቁ ተኣሚኑ ንኽስተቱ ተገዚኡ ዘስተማቐርክዎ ቁልዕነተይ ብተፈላለዩ ሰንከታት አንቃሓይ ረኺቡ ኣይፈልጥን ሓደ ሻብ ግን እዝክር ወልዓ ድጎሽ ብጽይተይ መንዲል ኔራትኒ መንዲል ተፈታዊት ንሓፍተይ ሂበያ ሓፍተይ ተጋዳሊት ዝብል ደርፊ ህፃንነት ኣስሚዓትንስ ቀውጨውጨው ኣብ ተሰምዖ ኩነት ኣትይወ ነይረ ነቲ ብገድሊ ዝደንዘዘ ኣካለይ እንትንቕንቕ ይረኣየኒ ንሱ ድማ እንተሓለቕነተይ ኣዘኪሩኒ ናፍቖተይ የሳዊሩለይ ሕቁንቁን ኣቢሉኒ ብዝሓለፈ እኳ ደዊዳት ለይሲ ከመይኒ ክንተበልክዋ ኣለና ኣብ ውሽጢ ክዳን ኢላትኒ ኮይንዎ በሪ ክተባሃለ መግለጽ ህላዌ ብነገራት እንትግለጽ እቱ ገላጻይ ስለ ዝሰነፈ ይኮነን ሰብነት ክንበረሉ ዘይግብኦ ተስፋ ስለ ዘለዎ እምበር ክዳን ግን እንታይ ያጊስዎ ዘይተሓተተ እንተዋዩ ሰብ ድዩ ተፈናቀላይ ክልቴና ንባዕልና እንደዕምበር ንብዙሓት ደቂ ሕሞራ ኢና ካልእ ሰብ ወዲ ሕሞራን ክብለካ ግን ደስ ክብል እውነት ውሕዳት ዝቐርቡኒ ሰባት ወዲ ሕሞራን ትብሉኒ ብሃሴት እምላየ ወዲ ሕሞራስ ብስሩ ዝመጣጠና ዘይተረኽበላ ትግራወይት ሰጓያ ኣብ ሰገር ተከሰ ምስ ምዕራብ ብዙሕ ዘይብሉ ሰብ ክጎንፈኒ እንከሎ እየ ግን ኣብ ዝባን ህንጡውነቱ ዝውንጣሕ ሕንቅቐሉ ስለ ሕሞራ ብዙሕ ኣጓዓሉ እማነይ ደቂ ኣውራኮ ኣብ ተህፃንነትና ሰብ ንሕሞራ ኸይዱ እንተሰማዕና ንሕና ናብ ዘይንፈልጣ ዱባይ ከም ዝኸደና እናሓስቦ ዝነበርና ስለዚ ከዓ ሕሞራ ንዓይ እታ ኣብ ትግራይ እታ ቅሻረታዊት ከተማ ያብል ንሕብሪ ጽባቂኣ ንግርማኣ ትወዳደር መቐለይ ትረኣየንን መቐለ ፋሕሻው ሎም ኣብ ዘዝኸድካዮ ወዲ ሕሞራ ኣሎ ኣብ ሕሞራ ዘየለ ወዲ ሕማራስ ብዙሕ እባ
እታ ናይ ውሑዳት ዝነበረት ሳጓውን ናይ ብዙሓት ኮይና ጓል ሕሞራ ብፅኢተይን ጣይቀት ቤተሰብ ሽረ በፂሓ ክትምለስ ልባ ሓሚማ መንፈሳ ሰንኪሉ ነይሩ ሓሊፎም ደኣ ብሓይሊ ትግየፆም ሕንቅልሊተ ይስሓቃታ ንህላዊ ኣይሓስቡላ እምበር ንዘስተባህላ ጭንቃ ተነባቢ ነይሩ ኣነ ኸ ወዲ ሕሞራየ እሞ ፊደላት ጭንቃ ዝተዋሒደ ደሃይን ዋልየ ደቂ ዓደይ ሓታ ስለቶም ምብላዕ ዝሓረሞም ብሰንኪ ሰኣኖ ዘይምስል ዝመሰሉ ህፃውንቲ ቆልዑን ዕሸላትን ትዕለኒ በሊጣያ ግን ብቆልዑ ከም ዘይኸለኒ ሓሲባ ከተንበዓኒ እናደለየት እምበር ዕርዕርያ ክትቕንዝወኒ ስለታ ደቃ ትዕንግሎም ጠፊእዋ ኣብ ሓፂም ማዕፆ ተሓኒቓ ዝተረኸበት ኣዶ ተውሳኣለይ ኣይከኣለንን ካብኡ ንላዕሊ ክሰምዕ ዕርዲ ይረክብን ብፅኢት እኳ ዘባዕባዕ ትብለላያዋ ወይ ከይሰምዓን ኢለ ዝመሓልኩላ ተኹታኺት ቁስሊ ደርፊ መኮነን እዝራሲ መነለው ዘይተመልሰት ትብል ተለላያዎ ባፂሓትና ኣነ እንዶ እኳ እኒኹን ወረገቡ ከለኹ ንዓርከይ ቅዱስ ዝብለሎኒ በይዛኻ ደው ኢልካ እንዛ ደርፈይ ተስማዓኒ እናሰማዕኻኒ መነለው ዘይተመልሰን ትብልሲ ብዘይካና ይበልኩ ብዘይካና እኮ ብዙሕ እዩ ብዘይካና እኮ መዓት እዩ ዘይብሎ የሎን ክንደይ እዩ ዝነግር ብርግፅ እቲ ንዓዱ ክምለስ ዝግብኦ ነገር ሰብነት ዘይምዃኑ ንሰብ ጥራሕ ድማ መናለው ዘይተመልሰ ኢሉ ብምግላፁ ጥራሕ ሓደ ጽቡቕ ነገር እዩ መናለው ዘይተመልሰ ተባሂሉ እንትሕተት ግን ኣነ ምባለይ ይቐርን ክምለስ ድያኸ ኣቡ በፂሕና ትሕሞራ ክትወፂኻ ሓራ ኢሉ ዝደረፈ ደራፋይ እውን ዓይኒ የብለይ ስኒ የብለይ ሕቶት ተመፃኒ ገጽ ንገጽ ተራኺብና ሓራነት ከመኣዝዩ ብዓይን ንፅፅር ተረኣየ ብበልኩ ወይ መለሰለይ ኣየኑ ሓርነት ኢና እባ እንደሊ ሓርነት እንታወት ክብርታት እዩ ዘምልሰልና ኣካላት ዕሸል ከምዚ ኸማይ ምስ ሓፂን ተላቲሞም መሸከሉ ዝኸፍአ መረባ ዘይፈልጥ ቁልዕነት ምስ ረኸቡ ካልእ ዕሸል እትመስለኒ ሓፍቲ እታ ደቃሰ ኣይመፃንን እትብለኒ ጓል ኣውሮራ ዝበለትኒ ከመይልና ንነብር ከም ዘለና ገርመኒ እዩ ሻቡስ ኣነ እውን ሓቲተ ሓደ እቱ ተኸዲናዮ ዘለና ክዳንሲ ንስኹም ፍንፉናት ኣይትኽደኑን ኢሉ እንታይ ኮይኑ እዩ ዘይሃድመና ክዳንሲ እንታይ ይዕጊስዎ ሕቶ ብዚታ እዩ ደፊረዶን ነፍሰይ ከፀናንዕ ደልየ እንድዒ ዝኣኽለና ዓሪቕና እንዶ ኢለ መሊሰዩ ጉልበት ምቑራፅ ተስፋ ስጋዊ ህላዌና ኣኸሲቱሉ ዘሎ ሕሳብ እንታይ ኢለ እውን ደጊመ ሕቶ ዛዕሸል ሓቲተ ወጎይታ ተስፋ ዘይቆረፀ ተስፋ ምቑራፅ ዝዓደልካና ንሕና ንመኒና ኢለ ጥራሕ ተኣንኩረይ ገዲፈ ስልሒ ወግዐይ ንፓይቶጎረሰይ ሓዲገሉ እቲ ኣብ ሰብነት ተስፋ ዘይምቑራፅ ግን ሓይል ዶ ድኸም ኣጉልዶ ገድሊ ዘይተሓነቕናኸ እንታይ ያሰክፍና ሙባእ ዋጋቀ ትንፋስ ምዕራበታይ ዓባይ ምስሊ ትርጉም ኣልቦነት ኮይና ትስማዓኒ ካብ ኪደተ ለውጢ ዝተነጸለት ህይወት ኣብ ትርጉም ኣልቦነት እኒሃ እንተበልና ዘሰክፍ የብሉ ከንቱነት ተዋሪስዋ ሰባዊ ናይ ምንባር ተበግሶኣ ተጨንቂቑ ሞት ኣብ ቅድሚ ኣምላኽ ቀትለክ ኩለኹ ኢልዋ እያይ ኣምላኽ ሓሻዊ ኢላ ትመግት ዘላ ክስተት እያ እቲ እኳ ንሶሊናይ ዘይኮነሉ ናፍቖት ማምቑ ዝሰኣነ ሕቑፊ ረኺብካ ምስኣንን ሕስድን ምትህርራፍ ፍቕሪ ዝወለዶ ኢለ ብዛዕባኡ ዘዕላ ባዶነት ስጋ ለቢሱ ይረአየን ኣብ ዝተመንሀ ጨረራት ዘዘርቅዎ ኸንዳፅሊ ይረኽቦ ጆርጅ ፍሎይድ ሓስቦ እተን ብብርኪ እግሪቱ ጻዕዳ ፖሊስ ተሓኒቑን ከሎ ዘሕለፈን ህሞታት እንታይ ኮኑ ይመስላ እንከይፈለጥክወን ከዓ እዛ ዘይትድቅስ ቆልዓኸ ፀውን ትብለይቲ ኢድ ብኢድ ዝገጠመቶም ፍርሕታት ገዚኦምዋ እትድግሶ ጠፊእዋን ከላ ዝህልዋ ስቃይ ይመሳሰለን ዶ ይኾና ንስቃይ ክልቲኦም ሲብቶም ኣብሪምና ሓሚሞም እንከለው እመውት ኣለኹ እናበሉ ይበኽዩ ዝነበሩ ሰብኣይ ዶ ይምጥመራለይ ይኾና እታ ኣነ ኣብ ክታብ ግጥምታተይ ኣነ ጥፍጣፍ ፀብርኺ ኣብ ጎልጎል ክዝዓበኹ ብደወይ ሞይተ እየ ሓመድኪ ዘይደበየኒ ኢለ ዝበኺኹ ኢለ ዘንበርክዋ ጽሕፍተይከ
ድሕሪ ምድማር ኣብ ቅንፍ ዘሎ ጾር ዋጋከ ንእማን መቃብር ተሰኪምካ መንባር ዘራብሕ እዩ ኣብ ድሕሪት እኔና ክላሽን ከቢድና ኢለ ዝገጠምኩ ጫሕ ጓራይ ነገረት ኣደቂሳ ዘይተሓልም ጎርዞ ሓሲበስ ካልእ ሕልሚ ቀትሪ ክሕልኑ ዝግብኦም ህፃውንቲ ተለኪሞምለይ እንካ እቲ ዘለናዮ ስሎሚ ንመውታልና ጥራሕ ኣይኮነን ንሓደ ረቐትለና እዩ ዶክተር ክኸውን የዝብል ህፃና ይረአኽን እሞ ኣእምሮይ ተጓዕፂፁ ተዓምፂፁ ኣሎ ኣብ ኣጋምሴት ጎቦ ዓዲ ጫዓይ ንዘንጭሕመይ እናጠወይኩ እምኒ ተደጊፈ ኣብ ዕንተይ ጭንቁር ኢሎም ኣብ ሰልሚ ዝኽርታት ተረግሪገ ንታ ዘይትምኖ ኸመዶ ዝተባህለላ ፀሓይ ኣጋምሸት እናተፀለውኩ እፈርሕ እስከፍ ከም ኣንትራክቲካ ዝደረቐት ከውሒ ዝለበሰት ንሳውን ከም ዝኸማይ ዝሓመቐት ከይኣተኽዋ መኣትውቲ ዝሓለፈን ሰፈረይ ኣብ እግርታ ፀሓይ ዘላ ጌራ ሓስብ ናርኢኽዋ ከይመነኽዋ ትጠፍእ ዘላ እምበይተይ ከመዶ ብሪኦ ትጠልመኒ እቲ እኳ ልምላምኡ ሲትረፍ ዓቐብነቱ ናብ ሕልናይ ብዓብዩ ዝምሰል ፀድፊ ቐቓ ናብ ፍቑታተይ ተስፋታት ዝሓዝልሉ ዝነበሩ ምዕላበይ ዘይናተይ መሲሉ እናተሰማዓኒ ተሸጊረ እውነት ህፃንነት ቆቁርቡነ ገይሩ ዝወየ ኩሉን ምስዕረኽተይ ናይ ከብድና ዘዕለልናሉን ቁልቁለት ዕንጨይቲ ታሕሰስ ዝኣረይ ኩሉ ሽርጓና ኣጓኒኒ ኢለ ድሓሲበ እንድዒ ድፍረት ዋንነተይ ክምንጠል ቀሪበ ረብረብ ኢለ እምበር ሽዑ ምስ ሓቐውራ መረበተይ ተዓባይ ዳዕሩኺ ብቆልዓይ ሙዚቃ ትሰምዕ እኳ ዝበሉኒ ማይ ሶርያኺ ቀጠልያኺ ሰውሕኺ ዓይናተይን ክብል ተዋጣ ክትልሞ ከለኹ ቅስመይ ሰቢሩ ኣብ ዝባን እምንቶ ሓሳባተይ ዝጫድር ነገር ህላውያ ኣብዚ ኮይነ ክሓስቦ ብምልኣተይ ይገብረንን የቆናጽቦም የስተናእሶም ናስሓቐ ናብ ጸምጸብ ይድርብዮም ንኽፍኣታ ክርዳእ ዝኽእል ብኣንዝኣ ዝሓመም ኣእምሮት ተሰቁሮትን ናይ ግብርታት ቆራጽነትን የብለን ኢለ ስለ ዝስከፍ ድማ ይድኽመኒ ዓይንተይ ፍርሕን ዝወረሩ ኣባይት ተኸይሩ ይፈርሑ ኣዛናይ ንሕሕማቓታ ክሰምዑ ይድልድሉ ኣጋረይን ከይቀረዩ ረውረው ኢሎም ይፈርሑታ እታ ዝምክሓላ እሞ ትትረፍ ኪድ እንተተባሃልኩ እኳ ዝስደደላ ዓዲ ኮይና እውን ትስማዓኒ ዕርያ ድመርማራተይ ዋጋ ጽራይ ካብዛ ከብዲ ኢደይ ወዲ ሕሞራነተይ ኢድ ብኢድ ምንጠል ዕድል ተይነቕፈኒ ግዜ በዓል ዘረይቲ ኣይከኣልናዮን እምበር ወዲ ሕሞራ ምዃን እኮ ይሓንቅቕ እዩ ኣብ መብራቕን ዘሎ ቤተሰበይቲ ከም ዕንቁ ትግራዋዮም እየ ስጋኽሞ ብመንደብቲ ዓድኻ ተስቆንቁን ምዃንካ ተሓዚኑልካ እትሕንቅቕ ከለኻ ግን ዝንሄዎ ሕስረት ንበይኑ ይቕረይኒ በቃ ሕርፍና ወሕንቅቕና ይኣኽለኒ ወዲ ሕሞራ እንትበሃል ነፍሰይ ብዕርቑ ብሃሴት እንትምላእ ስኒት የብሉን ውሕስ እየ ዘለኹ ስለዚ ኸዓ ንህለኹ ሕዝውን ንሓተተይ ንባዕለይ ምሴፋቶም ምጉቶም እሺ ጎቶተይ ግን ኣነ ሰብየ ኢለ ዕንቅጾም ጽራይ ወርቂ ግንቦት 2016 መቐለ